سلام جايس نايلوم مع انترستنا بزعبا فيماكس كخونيو فيماكس انتايو فيماكس نمنتاي زتقم فيماكس كمي غيرنا كنتقمولو نخيل كمي غيرنا فيماكس لايف ستريم كنمحلالف نخيلن زتفراليو كاميراتات فيديو صحفن اوديون فيماكس كمي غيرنا كنقواصرو نخيل زبل درجه بدرجه كنرينا لومي VMAX ab window ويدما ماك تسرح بروفيشنال ناي لايف ستريم سوفتوير. እዚ ፕሮግራም በሐንሳብ ብዙሓት ካሜራታት፣ ስእልታት፣ ቪዲዮታት፣ ፓወርፖይንት፣ ዌብ ብራውዘር፣ ኦዲዮ ሶርስ ከምኡውን ካብ ዝተፈላለየ ቦታ ኣጋይሽ ብምዕዳም ናይ ኮንፈረንስ ክኸውን ይኽእል፣ ናይ ኢንተርቪው ፕሮግራም ክኸውን ይኽእል። ብሓፈሻ ኣብ ጥቓኻ ዘለዉ ሰባት ኣብቲ ንስኻ ተመሓላልፎ ዘለኻ ፕሮግራም ኣምፂኻ ክተሳትፈሉ ትኽእል ሶፍትዌር እዩ። ቪማክስ ኣብ ትምህርቲ ናይ ዜና ፕሮግራም ኣብ ዩቱብ ላይፍ ናይ ፌስቡክ ላይፍ ከምኡውን ናይ ዓበይቲ ቴሌቪዥን ስቱድዮ ክንጥቀመሉ ንኽእል። ቪማክስ ኣብ ዲስክቶፕ ወይ ድማ ኣብ ላፕቶፕ ካንተልዩ ሓደ ሙሉእ ስቱድዮ ወኒንካ ኣለኻ ማለት እዩ። እዚ ማለት በዚ ሶፍትዌር ጌርካ ዝተፈላለዩ ስራሓት ክትሰርሕ ትኽእል ኢኻ። ቪማክስ ምስ ከፈትናዮ እቲ ኢንተርፌስ ነዚ ይመስል። እዚ ኢንተርፌስ ኣብ 5 ዋና ክፍልታት እዩ ዝኽፈል። ቁጥር 1 ፕሮጀክት ማናጅመንት እዩ። እዚ ፕሮጀክት ማናጅመንት ንፕሪሴት፣ ኒው፣ ኦፕን፣ ሴቭ አዝ፣ ላስት ዝብል የጠቃልል። እቲ ካልኣይ ድማ ፕሪቪው ፕሮግራም እዩ። እዚ ፕሪቪው ፕሮግራም ቅድሚ ናብ ላይፍ መልኣኽና ዝሰራሕናዮም ስራሓት ንሪእየሉን ናብ ላይፍ ተላኢኹ ዘሎ ፕሮግራም ንሪእየሉ ብሓንሳብ ንክልቲኦም ክንሪእየሉ ንኽእል ቦታ እዩ። እዚ ሳልሳይ ድማ ናይ ትራንዚሽን ኮንትሮል እዩ። ኣብ መንጎ ፕሪቪው ፕሮግራም ዘሎ ኮይኑ ዝተፈላለዩ ቪድዮ ናብ ላይፍ ከመይ ጌርና ክነሕልፎም ከም ዘለና ኣማራጭታት ዝሓዘ እዩ። እዚ ራብዓይ ኢንፑት ኮንትሮልስ እዩ። ዝተፈላለዩ ካሜራ፣ ዲስክቶፕ፣ ቪድዮ፣ ኦዲዮ፣ ታይትል፣ ስእልታት ክኾኑ ይኽእሉ ኣብዚ ንቆፃፀረሉ ቦታ እዩ። እዚ ሓምሻይ ድማ አውትፑት ኮንትሮል እዩ። ነዚኦም ብምሉኦም ዝሓዘ እዩ። ናብ ሪከርድ፣ ኤክስተርናል፣ ስትሪም፣ ማልቲኮርደር፣ ፕሌይሊስት ነዚኦም ዝሓዘ እዩ። እዞም ክፍልታት ኣብ ቪማክስ ዝያዳ ንጥቀመሎም መሰረታውያን መሳርሒታት እዮም። ነዚኦም ብዝግባእ እንተተላሊና ሙያዊ ደረጃ ዘለዎ ናይ ላይፍ ስትሪም ብቐሊል ክንሰርሕን ዝተፈላለዩ ፕሮግራማት ክነመሓላልፍን ንኽእል። ሕጂ ነዞም ክፍልታት በብሓደ ከመይ ጌርና ክንሰርሐሎም ንኽእል ዝብል ክንርኢ ኢና። በዚ ቀዳማይ ፕሮጀክት ማናጅመንት ክንጅምር ኢና። እዚ ፕሮጀክት ማናጅመንት ሒዞም ዘሎ ነዞም ኣብ ላዕሊ ዘለዎ እዮም። ካብዚ ፕሪሴት ጀሚሩ ክሳብ ላስት ዘለዎ ማለት እዩ። እዚ ፕሪሴት ዝሰራሕናዮ ፕሮጀክት ንምኽፋት ምቕዳሕን ምቁፅፃርን ንጥቀመሉ። ንኣብነት ናይ ትምህርቲ ሌይኣውት፣ ናይ ብሮድካስት ሴትኣፕ ወይ ድማ ሓድሽ ሴትኣፕ ክትፈጥር እንድሕር ደሊኻ ነዚ ፕሪሴት ክንጥቀም ንኽእል ኢና። ቁፅሪ 2 ኒው፣ እዚ ሓድሽ ፕሮጀክት ክንፈጥር እንተደሊና ንጥቀመሉ። ንኣብነት ሓንሳብ ክሊክ እንተጌርናዮ ናይቲ ክንሰርሖ ንሓስብ ዘለና ቪድዮ ሳይዝ ክንደይ ክኸውን ኣለዎ፣ ፍሬም ፐር ሰከንድ ክንደይ ክኸውን ኣለዎ መሪፅና ኦኬ ንብሎ ሓድሽ ፕላን ክንፈጥር። ቁጥር 3 ኦፕን፣ ኣቐዲምና ሰሪሕናዮ ዝነበርና ናይ ቪማክስ ፕሮጀክት እንተሎ ኣብዚ ኦፕን ኢልና ደጊምና ክንከፍቶ ንኽእል። ቁጥር 4 ሴቭ፣ ነዚ ንሰርሖ ዘለና ፕሮጀክት ሴቭ ክንብሎ እንተደሊና ንጥቀመሉ። ቁጥር 5 ሴቭ አዝ፣ ነዚ ንሰርሖ ዘለና ፕሮጀክት ብንዓና ደስ ዝበለና ስም ሴቭ ክንገብሮ የገልግለና። ቁጥር 4 ቁጥር 5 ተመሳሰልቲ እዮም። ቁጥር 4 ኣብኡ ከሎ ከም ዘለዎ ሴቭ ክንብሎ እንድሕር ደሊና ኢና ንጥቀመሉ። ቁጥር 5 ድማ ንዓና ብደስ ዝበለና ስምን ኣብ ደስ ዝበለና ቦታን ክንዕቅቦ እንድሕር ደሊና ኢና ንጥቀመሉ። ብሓፈሻ ክልቲኦም ነቲ ንሰርሖ ዘለና ፕሮጀክት ንምዕቃብ እዮም ዘገልግሉ። ቁጥር 6 ላስት፣ ብዝተፈላለየ ኣጋጣሚ ኮምፒውተርና ሃንደበት እንተጠፊኣ ነቲ ናይ መወዳእታ ንሰርሖ ዝነበርና ፕሮጀክት ክኸፍተልና ይኽእል። ማለት ኮምፒውተርና ምስ ተሳእናያ ነቲ ንሰርሖ ዝነበርና ፕሮጀክት ነዚ ላስት ዝብል ምስ ፀቐጥና ብምሉኡ ክምለስ ይኽእል። ቁጥር 7 ሪቪው ዊንዶው፣ እዚ ፀጋማይ ዘሎ እዚ ቀፂሉ ናብ ላይፍ ክነሕልፎ ደሊና ዘለና ነገር ነዳልወሉ ቦታ እዩ። ቁጥር 8 ፕሮግራም ዊንዶው፣ እዚ እቲ ብየማናይ ዘሎ እቲ ብቐጥታ ናብ ህዝቢ ዝሓልፍ ዘሎ ላይፍ ቪድዮ ንሪእየሉ ቦታ እዩ። ቁጥር 9 ፉል ስክሪን፣ እዚ ሪቪው ወይ ፕሮግራም ሙሉእ ስክሪን ክንገብር የኽእለና። ቁጥር 10 ፖዝ ኢንፑት፣ እዚ ኩሉ ኢንፑት ዝገበርናዮ ነገር ዝኾነ ናይ ቴክኒክ ፀገም እንድሕር ኣጋጢሙ ንገለ ሰከንድታት ደው ከብለልና ይኽእል።
عصرت حدا بيزك ازي بملؤهم زوم تولس ندار انا خنتقم ندحر دلينا نتقملو وي دما نز بيزك زبل حنساب كليك ندحر غيرنايو ناب ادفانسد زبل يغير ازم بملؤهم تولس يطفو بشورت كات راح كنتقم نخيل ازي ادفانسد زبل بروفيشنال سراحتኛታት ናይ ዝተፈላለዩ ቴሌቪዥናት ዝጥቀሙሉ بشورت كات غيرهم راح كسرحو نكلو ዝጥቀሙሉ እዚ ዝያዳ ዕንቆት አፍልጦ ኣብ ቪማክስ እንድሕር ኣለካ ብኬቦርድ ጌርካ በተም ኣብ ኬቦርድ ዘለዎ ስፔልና ጥራሕ እንዳገበርካ ላይፍ ስትሪንግ ተሕልፍ ትኽእል ኢኻ ማለት እዩ 12 ሴቲንግ ኣብዚ ኩሉ ናይ ቪማክስ ሴቲንግ ዝርከብ ዝኾነ ብዛዕባ ቪማክስ ክትመዓራር እንተደሊኻ ኣብ ሴቲንግ ካትኣቱ 13 ካብቲ ንሰርሖ ዘለና ፕሮጀክት ናብቲ ላይፍ ዝሓልፍ ዘሎ ናይ ትራንዚሽን መሳርሒታት 14 FTB Fade to Black ነትን መሐላልፎ ዘለና ላይፍ ናብ ጸሊም ይغيሮ እዚ ኣብ ዝኾነ ዘገድስ ነገር ይሐልፍ እንተሎ ንጥቀመሉ መሳርሒ እዩ 15 ቲባር ተማሰለ ምዞም ላዕለዎት ስራሕ ዘለዎ ኮይኑ ናይ ትራንዚሽን መሳርሒ እዩ ብማውዝ ናገርና ቀስ እንዳበልና ክነሰጋግረሉ ንኽእል 16 ኢንፑት እዚ ኣብ ታሕቲ ዘሎ ብሙሉኦም ካሜራ ቪዲዮ ኦዲዮ ስእሊ ካልኦት ዝተፈላለዩ ካብ ዌብ ብራውዘር ዘምጻናያን ክኾኑ ይኽእሉ ወይ ድማ ናይ ቪማክስ ኮል ክኾኑ ይኽእሉ ብሙሉኦም ኣብዚ ኢንፑት ክንቋጸሮም ንኽእል 17 አድ ኢንፑት እዚ ኩሎም ካሜራ ቪዲዮ ስእሊ ኦዲዮ ብሓፈሻ ናብ ቪማክስ ክንእትዎም እንደሊ ሓደሽ ስራሓት ብመገዲ አድ ኢንፑት ኢና ንጥቀም 17 ሪኮርድ ዝተፈላለዩ ቪዲዮ ኣብ ቪማክስ ሪከርድ ጌርና ኣብ ኮምፒውተርና ክንዕቅቦ ንኽእል 18 ኤክስተርናል እዚ ናብ ፕሮጀክተር ወይ ድማ ሞኒተር ንመልኣኽ ንጥቀመሉ ወይ ናብ ዝተፈላለዩ ዓበይቲ ስክሪን ክንዕብዮ እንድሕር ደሊና በዚ ኤክስተርናል ጌርና ክንጥቀም ንኽእል 19 ስትሪም እዚ ናብ ዝተፈላለዩ ፕላትፎርም ቀጥታዊ ፈነወ ነመሓላልፈሉ እዩ ናብ ቲክቶክ ክኸውን ይኽእል ፌስቡክ ካልኦት ዓበይቲ ፕላትፎርምታት ብቐጥታ ክነመሓላልፈሉ ንኽእል ስትሪም ይበሃል እዚ ኣብ መበል 20 ዘሎ ማልቲ ኮርደር ዝበሃል ብሓንሳብ ብዙሓት ካሜራ ብዝተፈላለየ ፋይል ንምቕዳሕ ንጥቀመሉ እዚ ኣብ 21 ናስፊርየ ዘለኹ ፕሌይሊስት ድማ ቪዲዮ ፕሌይሊስት ንምግባር ንጥቀመሉ ሙዚክ ፕሌይሊስት ክንገብር ንኽእል ናይ ኣድቨርታይዝመንት ፕሌይሊስት ንምግባር ክንጥቀመሉ ንኽእል ንሎም ማዓንቲ ብዛዕባ ቪማክስ ሒዝዮ መፅየ ዝነበርኩ ነዚ መስል ኣብ ዝቕፅል ኣብ ቪማክስ ከመይ ጌርና ኤዲት ክንገብር ንኽእል ዝተፈላለዩ ፕሮጀክት ክንሰርሕ ንኽእል ዝብል ሒዘ ክመፅየ ቅድሚ ምውዳይ ግን ነዚ ቪማክስ ክውንኖ ዝደሊ ሰብ እንተሎ ዘገድሶ ሰብ እንድሕር ኣሎ ብውሽጢ መስመር ክረኽበኒ ንኽእል እዩ አንፎርቹኔትሊ እዚ ሶፍትዌር ግን ብናፃ ኣይኮነን ኣብ ዝቕፅል ግዜ ብኻሊእ ቪድዮ ክሳብ ንራኸብ ሰላም ወሰናይ ምስ ኩልና ኹን